سلام كمي تصنحو كورات تخاتاتلتي نزي ساعات زحرنا يوم حصرتن اواناون زولنا يوم زيناتات حيزنا لكم مصينا لنا نخطكاتلنا دما نعدم ريفولبول ناتقاي ألكسندر إسحاق نخورسن واغا مسغار تصاوت عد انجليز سبر متن ገንዘብ 125 ሚሊዮን ፓውንድ ከም ዘፈረመ ተዝፍለጥ ኮይኑ እዚ ኤርትራዊ ሸወደናዊ ኣብ ኢንፊልድ ታሪክ ክሰርሕን ዋንጫ ከዓተርን ከም ዝደሊ ድማ ገሊጹ ምንጭታት ኒውካስል ዝውዕል ምስተወሳኺ ውዕል እስካብ 130 ሚሊዮን ፓውንድ ክበጽሕ ከም ዝኽእል ይገልጹ ወዲ 25 ዓመት ኣሌክሳንደር ኢሳቅ ቅድሚ ናይ 6 ዓመት ውዕል ምፍራሞት ማል ምርመራ አካይዱ እዚ ምስኡ ዝተገበረ ውዕል ድማ ሪቨልፑል ኣብዚ ወቅቲ ዝገበሮ ተወጻእታት 412 ሚሊዮን ፓውንድ ክብ ከም ዝብል ገይርዎ እዚ ድማ ተወሳኺ ክፍሊታት ዘጠቃልል ኮይኑ ቁጥር 9 ማልያ ዝኽደል ኣሌክሳንደር ንመረብ ሓበሬታ ሪቨልፑል ዝሃቦ ሓበሬታ እዛብ ናይ ኩዕሶ እግሪ ህይወተይ ሓደ ስጉምቲ ንቕድሚት እዩ ነዚ ዕድል ስለ ዝተዋሃበኒ ብዘይ መጠን ሕጉስ እየ ሓደ ብሉፅ ነገር ክገብር ድማ ዘተባብዐኒ ይኽብል ገሊጹ ታሪክ ክሰርሕ እየ ዝደሊ ዋንጫ ክዕወት ይድላየይ እዚ ንዓይቲ ናይ መወዳእታ ዝዓበየ ድርኺት ካብቲ ዘለኽዎ ደረጃ ንኽዓቢ ድማ ኣፀዋውታይ ናብ ዝለዓለ ደረጃ ክብከብሎ ከምኡ እውን ነዛ ጋንታ ክሕግዛ እዚ ንዓይቲ ንዓይ ልክዕ ቦታ እዩ ክብል ገሊጹ ሪቨልፑል ነዘት ከዓይኑ ምዕዳግ ካብ ንሓሰብ 110 ሚሊዮን ፓውንድ ዘቕረበቶ እኳ እንትትነጽግ መወዳእታ ግን ተቐዳማይ ምርጫ ዝነበረ ምስጋራው ሽጡእ ግን ኣውፂሓተላ እዚ ነዊሕ ግዜ ጠልጣሊ ኮይኑ ጸንሐ ዛንታ ኣብ ናይ መወዳእታ መዓልቲ መሳኻኹት መስግጋር መኽትያ ረኺቦሎ ሪቨልፑል መስርሕ ምስጋር ምስ ተዓፀወ ሰዓትን ፈረቓን ጸኒሓ ያዕላው ጌራቶ ነዚ ጋህዲ ክኸውን ዝኸኣለ ኒውካስል ዝሓለፈቶም ጀርመናዊ ኣጥቃዓይ ኒክ ዋልታማድ ካብ ስቱትጋርት ሰኒ ድማ ንኣጥቃዓይ ብሬንቴሪድ ብ50 ሚሊዮን ፓውንድ ድሕሪ ምፍራማ እዩ ሪቨልፑል ንኣሌክሳንደር ምፍራማ ሓደ ካብቶም ዓበይቲ ውዕላት ኩዕሶ እግሪ እዩ ክስካብ ሕጂ ብሓንሳብ ብዝተኸፈለ መጠን ገንዘብ ክሮሰን ምስጋር ዓዲ እንግሊዝ ኮይኑ ዝጸንሐ ቸልሲ 2023 ንኣርጀንቲናዊ ከፋፋሊ ኢንዞ ዝኸፈለቶ 107 ሚሊዮን ፓውንድ ነይሩ بخالي زينانا دما ركب هزن هز إيرتران سودانن تراو محوركم سودانويان كسلات خايدو أبتا أقات أمز تفايلي سوى سلطان سودان أبتا ركب تساتي فمولو خالي زينانا دما فستيفال تورنتو بعوض تزازيمو هزو إيرترا وشت هاجر يخون بسدات بحلو منتو خبرتاتن هاجراو سنيتن بمعك أبزا كايدن بزحات نتفتات هذا هاجراو فستيفال كوينو أبزا حالة عمت وحدات نديات نزي خمزة مسألة قدا سوراي قد تعرفون كتفون زهاق أنو فشل فتنة تاريخ مزقي وحلي فالله لو ما عمت كوت ربط سبقا زي معرقن سلسة معال تخكايت كنيو تمال مشات حدا مسكرم تشعور حقل تشعين إسران حمشان دما تزازيمو نزي وراي زعود كخون زي قبرق آلسي خون وتر إجام دكا أنسي إيرتراوان مزنا يولن من قصاص عمص حط يمن قدامي مينيستر يمن غيرم شمو احمد غالب ناصر بحمص اسرائيل بزفصمته متقعت 5 قتل زفلت كوينو ات بإيران زدقف غجله حالتات مكلخال اسرائيل بزسمن رأس ختمه يمن صنع علامه بمغبار قالت حيال العلوه سلطان كمستقتل تفليتو سراويت مكلخال اسرائيل راهوين قالت العلوه سلطان حتن نفرتو اسرائيل كاو صنعا بزفصمه متقعت اليوم يدنيرو حتى 2014 جميرو يتعلم له خوف التدلو منغست صنعا دحرم لا يوم عابعنا وخينات حد سعيو الموضحة أخفال سمينا ومعراب يمن تغاطيرهم يركو عطوات حتى رحبوا بتمتقعت 5 قتل كوانت رقاقصو منتو تمتقعت زموت حيالهم نيسرات حتقن خيطغسوا منتو ترح الرقاقيصهم مرو حويتا سعود عرب الحالات مرو حويتا سعود عرب كم زقولة سعودما منيستر قديات وطاع حتي منيستر فتحي منسيات سبورتن محورو قديات عيان كم سقطل يحبر بيصحفة بريدن حتي مهدي على المعشات بسنك تمتقعت حيال خالت منيسترات ما أخلاين كبيرين قدات كم زقات أمام قليتو نختل قدامي منيستر حتى محمد أحمد سلطان رهو تركيو 5 رح لما تحبيرو رهو خاونا حسقتش عن 4 جميرو قدامي منيستر كوينو سلطان صنحو كوينو بعوي دم عبيتو سنوات تهاجر زحلف عوي مرح ينيرو مرح نايت من قصقاص عود لا ميلك منيستر مكل خال نايت جوجلن قواتهم بحمص تفصل متقعت اسرائيل زموتو دي ما يكون زول يتغلط انزلا سراويت مكل خال اسرائيل قدام 30 حسقتش عن 25 نو زهو مغلصي نتني حلفت متخاوز ملكات لاو حوريتا مسوط حوشت حيدات ساعات متقعت 5 فصمه دما فريتو وصيتا نايت سرحت بملؤتي جمجم كم زل دما حبيرو حوت مرحتو زقتل زل اوانن ساعتن لمناو اسرائيل تقعد نيرا زولا مركب اصوارات ماري خلخو خبل قليصلا خوينات اسرائيل حماسن ابقازا خو جمرت حيزو حت بقصال ناو اسرائيل مسائلات بمونጫፍ او قيح بحر وشمط ايدن نزركبا نغداو مراخب علامه بمغبار او غن فلسطينيانكم تسلفه خغلصن يحيو اسرائيل بوغنا متقعت حت بمنكاي بزبل علامه تحت قوصر حتي اب لعلو زركبا خفالات يمن متقعت اير
ኣብ ዝሓለፈ ቀረባ ዓመታት ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዝርከቦም ዝተፈላለዩ ሰበስልጣናት ኢትዮጵያ ኣብ ጉዳይ ቀይሕ ባሕርን ምቁፅፃር ወደብ ዓሰብን ናይ ኤርትራ ኣብ ምልክቶም ዝተፈላለዩ መንግስታት ክህቡ ከም ዝፀንሑ ዝፍለጥ ኮይኑ ኣብ ሰሙን እውን ቀፂሎም ኣለው። ቀዳማይ ሚኒስትር ኣብይ ንጉዳይ ህዳሴ ኣመልኪቱ ክዛረብ እንከሎ ከምኡ ድማ ሜጀር ጀነራል ተሸመ ገመቹ ንሓፈሻዊ ዝምድናን ወፃኢ ሰራዊት ብምክልኻል ኣመልኪቱ ኣብ ዝሃቦ መግለፂ ጉዳይ ዓሰብ ኣብልዕሎም እዮም። ኣብይ ኣሕመድ ኣብ ጉዳይ ዓብዪ ግድብ ህዳሴ ምስ ኣማኻሪ ኣቶ ዳንኤል ክብረት ኣብቲ ቦታ ግድብ ኮይኖም ዝገብሮ ብሄራዊ ቴሌቭዥን ኣብ ዝተዘርግሐ ጉዳይ ቀይሕ ባሕር ዘልዕለ ኮይኑ እቲ ቀዳማይ ሚኒስትር ኣብይ ኣሕመድ ኣባይ ናይ 10 ዓመት ጉዳይ ይፈትሒናዮ ቀይሕ ባሕር ድማ ናይ ትማሊ እዩ ዝተፈጠረ ጌጋ ትማሊ 30 ዓመት እዩ ክንእርሞ ኢና ድማ ክብል ገሊጹ። እቲ ተረጋጋሚ ጉዳይ ቀይሕ ባሕር ንኢትዮጵያ ናይ ህልውና ሓቶ እዩ ክብል ዝስማዕ ቀዳማይ ሚኒስትር ኢትዮጵያ ኣብይ ኣሕመድ እቲ ጉዳይ ቀይሕ ባሕር ይኹን ካልኦት ተቐሶም ጉዳያት ካብ ኣባይ ዝነኣሱ እዮም ክብል ቃይል ገሊጽዎም። እንተኾነ እቲ ክእርሞ እየ ዝበሎ ብኸመይ መንገዲ ድማ ይገለጾን። ኤርትራ ድሕርትና 30 ዓመት ብረታዊ ተጋድሎ ኣብ 1991 ካብ ጎወጣ ኢትዮጵያ ሓራ ወፂኣ ኣብ 1993 ድማ ብሕጊ ሉዓላውነታ ዘረጋገፅ ነፃ ሃገር ኮይና ማዕረ ካልኦት ሃገራት ኣህጉራዊ መድረኽ ተሰሪዓ። እዚ እናተፈለጠ ግን ካብቲ መስሩት ዓለም ለኻዊ መትከላት ሕግታት ውዕላት ወፃኢ ቀዳማይ ሚኒስትር ኣብይ ቅድሚ 30 ዓመት ተፈጢሩ ዝበለ ስሕተት ብቐሊሉ ክእረም እዩ ብምባሉ ሕጂ እውን ዘራራዊ ብዛዕባ ኮይኑ ኣሎ። እዚ ከምዚ ኢሉ እናሃለወ ካብ ሰራዊት ምክልኻል እቲ ሃገር ዳይሬክተር ዝምድናን ወፃኢን ወታደራዊ ምትሕብባርን ሜጀር ጀነራል ተሸመ ገመቹ ኣብ ፓራየም ዝተባሃለ ሚድያ ቀሪቡ መግለፂ ክህብ እንከሎ ቀይሕ ባሕር ዋጋ ክንከፍለሉ ዝግበአና እዩ ክብል ገሊጹ። እቲ ቀይሕ ባሕር ንኢትዮጵያ ገዳሲ ዝኾነሉ ምክንያት ድማ 4 ነጥብታት ዝጠቐሰ ኮይኑ ኢትዮጵያ ብዓሰብ ኣቢላ ምስ ቀይሕ ባሕር ዝፀንሓ ታሪኻዊ ምትእስሳር ህግራዊ ሕጋዊ ዝፈቐዶ ርሕቐት ብምህላዋ ሕጊ ይድግፈና እዩ ክብል ገሊጹ። ኣብ ርእሱ ድማ እቲ ጀነራል ቀይሕ ባሕር ናብ ካሊእ ኣካል ክኸይድ እንከሎ መሰጋገር መንግስቲ ኣሕሊፉ ዝሃበ ህዝበይ መረፀን መሰጋገር መንግስቲ ድማ ሓላፍነት የብሉን ብምባል እዚ ጉዳይ ምስቶም ፈተውትና እዩ ዝበሎም ወገናት ይዘራረብሉ ከም ዘለው ድማ ተዛሪቡ። ሰበስልጣን ኤርትራ ግን ሉዓላውነት መሬትን ባሕርን ኤርትራ ናይ ልዕሊ 50 ዓመታት ፖለቲካውን ዕጥቃውን ቃልሲ ብዘጓናፅፎ ወታደራዊ ዓወት ተመዝገበ ምዃኑ ብምግላጽ ብፍትወት ዝፈቅድ ወገን ከምዚ የለ ብተደጋጋሚ ገሊፆም እዮም። ብኣንጻር እዚ ጀነራል ዝሃቦም መግለፂ ድሕሪ ሙሉእ ስዕረት ስርዓት ደርጊ ኣብ ዝተፈላለዩ ፅሕፈታት ናይቲ እዋን መንግስቲ ኢትዮጵያ ዘገልገሉ ሰበስልጣን እውን እቲ ናይ ሽዑ መንግስቲ ኣባይታ ዝነበረ ክውንነት ኣፍልጦ ናይ ምሃብ ጥራሕ ታራ ከም ተፃወተ ኣብ ዝተፈላለዩ ገጣምታት ክገልፅዎም ተሰሚዖም እዮም። ክቡር ፕሬዚደንት ኢሳያስ ኣፈወርቂ ኣብ ዝቐረባ ግዜ ኣብ ዝገበሮ ቃለ ምሕተት ነቲ ብተደጋጋሚ ብወገን ኢትዮጵያ ዝለዓል ዘሎ ሕቶ ኣብ ደገ ባሕር ዝምልከት ሰፊሕ ምላሽ ከም ዝሃበሉ ዝዝከር ኮይኑ ብቐንዱ እቲ ብወገን ኢትዮጵያ ዝስማዕ ዘሎ መግለፅታት ናይቶም ባህልቲ ኣጀንዳ ኣይኮነን ክብል ንታሪኻዊ ነጥብታት ጠቒሱ ነይሩ። እቲ ቀንዲ ነጥብ ድማ ኣብቲ ሃገር ይኹን ኣብቲ ዞባ ሰፊኑ ዝነበረ ተስፋን ባህግን ስለ ዘብነነ ካብኡ ንምህዳም ተባሂሉ ዝተፈጠረ ኩነታት እዩ ክብል ገሊፅዎ። ፕሬዚደንት ኢሳያስ ኣብዚ ጉዳይ እቲ ኣሜሪካ ጎደና እንዳላ እናበልካ ዝወሃብ መግለፅታት ሓቅነት ከም ዘይብሉ ብምግላጽ ፕሬዚደንት ኢማራት ዘካየደ ዘሎ ውልቃዊ ዕንደራ ምዃኑ ገሊጹ ምንባሩ ድማ ይርስዓን። ብተመሳሳሊ ዜና ድማ ቅድሚ 2 ሰሙን ኤርትራን የመን ናብ ዝተፈላለዩ ገጠማታት ማያት ኤርትራ ዝተተሓዙ የመናውያን ኤርትራ 117 ዝለቐቐት ኮይና የመን እውን 7 ኤርትራውያን ከም ዝለቐቐት ዝፍለጥ ኮይኑ ሎሚ ድማ ዝተፈላለዩ ምንጭታት ከም ዝገለጽዎ ልዕሊ 26 ዝኾኑ ዜጋታት የመን ከም ዝተተሓዙን ኣብ ምርመራን ከም ዝርከቡ ተገሊጹ ኣሎ። ኣብዚ ሕጂ እዋን ዝተፈላለዩ ፈተናታት ኣብ ልዕሊ ኤርትራ ዝወርድ ዘሎ ኮይኑ ሳላ ጠንካራ ሓይሊ ባሕራን ሓይልታት ምክልኻል ኤርትራን ኣብ ትሕቲ ቁፅፅር ክኣትዉ እዮም ዝረአዩ። ኣብዚ ሕጂ እዋን ኢትዮጵያ ብድፊት ኢሚራት ዓረብ ትገብሮ ዘላ ንባሕርን ኣብ ደገ ባሕርን ፈተነታት ዝተፈላለዩ ስልያታት እንተተደረገ ብሓገዝ ናይ ምዕራባውያን ኢትዮጵያን ኢሚራትን ዝገብሮ ዘለዋ ፃዕርታት ረኸም ይከኣለን። ኣብ ዝሓለፈ እዋን እውን ስለያ ኣብይ ኣብ ማእኸል ኣስመራ ናይ ሶማልያን ደቡብ ሱዳን ፓስፖርት ሒዞም ተረኺቦም ከም ዝነበሩ ድማ ይርስዓን። ዝኸበርኩምን ዝኸበርክን ተኸታተልትና ነቲ ሰዓት ዝሓረናዮም ሓፀርትን እዋናውን ዝበልናዮም ዜናታት ነቶም ክትከታተልዎም ፀናሕኩም ይመስሉ ነይሮም። ኣብ ዝቐፅሉ ድማ ብካልኦት ሓበሬታታት ክሳብ ንራኸብ ሰላምና ትመነና። በቢ ዘለኹሞ ሰላም ንዓኹም ይኹን። ሰላም